يأكل نبل كلنا نسلامنا يأكل نبل كلنا نحكن قوامنا كلنا ازي دمتي عالم لخاو من قصاصي أكل إرتراويانيو ازي مدب زي بحاليوت عالم لخاو من قصاصي أكل إرتراويان أبراري إرناز محلالف سمناوي مدبيو عالم لخاو من قصاصي أكل إرتراويان أب إرترال علنا حقي يخنقسن بقوامة محادر هاجر كفترن زقالس حزباوي من قصاصيو مدبات عالم لخاو من قصاصي أكل أبصومن حدا جزي براديو تلفزيونن بزي تفلاليو محبراو مرخبيتاتن يفنو يأكل نبل كلنا نسلامنا يأكل نبل كلنا نحكن قوامنا كلنا ጋዜጣዊ መግለጺ ዓለም ለኻዊ ህዝባዊ መንቀሳቐሲ ኣክል ኤርትራውያን ብምኽንያት መዓልቲ ናጽነት ኤርትራ 24 ግንቦት 2025 ኤርትራ ንመበል 34 ዓመት መዓልቲ ናጽነታ ተብዕላላ ኩሎም እቶም ናጽነት ኤርትራ ኩን ንምግባር ክቡር ህይወቶም ዝሃቡ ኸኣ በዚ ኣጋጣሚ ብሓበን ክዝከሩ ይግባእ ህዝቢ ኤርትራ ብመጠን ብዙሑን ዕቤት ሃገሩን ክርአን ከሎ ልኡላዊት ሃገር ኣብ ምምጻእ ዝኸፈሎ ዋጋ ኣዝዩ ዓብዪ እዩ ይኹን ዳ እምበር ክንደቲ ዝኸፈሎ ግዜን መስዋዕትን ተደቢሱ ዶም እቲ ናብ ቃልሲ ክወፍር እንከሎ ዝተለሞ ሙቋም ህዝባውን ዲሞክራሲያውን ስርዓት ዝብል ዕላማ ኸ ተተግቢሩ ዶም እቶም ክሕተቱ ዝግብኦም ሕቶታት ብዙሓት እቲ መልሲ ግን ሓደ እዩ ገባቲ ስርዓት ህዝባውን ዲሞክራሲያውን ስርዓት ክተክል ኣይክእልን እዩ ዝብል ድማ እዩ መበል 34 ዓመት መዓልቲ ናጽነት ኤርትራ ከምተን ዝሓለፋ 33 ዓመታት ብዘይ ትግበር ጭርሖ ተዓጅባ ክትሓልፍ እያ እታ ዓመት መጸ ብጓይላን ዳንኬራን ብጨርቀ መርቅን ባንዴራን ትዕጀብ መዓልቲ ናጽነት ዝብል ሽም ዘለዋ መዓልቲ ከም ኩለን ዝሓለፈ ዓመታት ናይ ፕሮፓጋንዳ መሳርሒ ኮይና ክትሓልፍ እያ እቶም መዓልቲ ናጽነት ከነብዕል ዝነግሩና እሞ ኣብ ዙርያ ትገባት ስርዓት ዘኽድዱ ደባሎ ናይ ፕሮፓጋንዳ መዓልቲ ምዃና ኣጸቢቖም ይፈልጥዮም እቶም ዘይንፈልጥ እቶም ኣብ ንሳቶም ዝኣግድዎ ጓይላ እነኽድል ሰባት ጥራይ ኢና ኤርትራ ኣብ ዝሓለፋ 34 ናይ ናጽነት ዓመታት ብቁጠባ ዝደኸመት ብፖለቲካ ዘንቆልቆለት ብባህሊ ዝፈረሰት ብቴክኖሎጂን ትምህርትን ዝደሓረት ሃገር ኮይና ኣላ ህዝቢ ኤርትራ ብኩሉ መዐቀኒታት ኣዝዮም ካብ ዝተጎድኡ ህዝብታት ዓለም ሓደ ኮይኑ ኣሎ ዕላማ ቃልሲ ህዝቢ ኤርትራ ግን ብርግጽ እዚ ኣይነበረን መስዋዕቲ ኤርትራውያን ብርግጽ ነዚ ኣይነበረን ስለምንታይ ግን ኤርትራ ኣብ ከምዝ ዝኣመሰለ ምስ 21 ክፍለ ዘመን ዘይከይድ ውድቀት ወዲቓ ኤርትራ ሎሚ እታ እንኮ ኣብ መንጎ ህዝብን መንግስትን ዋሕስ ከትክል ዝኽእል ቅዋም ዘይብላ ሃገር እያ ኤርትራ ሎሚ ሕግታት ናይቲ ሃገር ከጽድቕ ዝኽእል ሃገራዊ ባይቶ ዘይብላ ሃገር እያ ኤርትራ ሎሚ ነቲ ብባይቶ ዝጸደቐ ሕግታት ኣብ ግብሪ ከውዕል ዝኽእል ፈጻሚ ኣካል ዘይብላ ሃገር እያ ኤርትራ ሎሚ ንህዝቢ ዝከላኸል ስንፍናን ብልሽውናን መንግስቲ ከቃልዕ ዝኽእል ናይ ብሕቲ ጋዜጣ ዘይብላ ሃገር እያ ኤርትራ ሃገርና ከምቲ ኣዕኑዳ ዝተሰብረ ህድሞ እትርኽመሽ ዘላ እምበኣር እዞም 4 ናይ መንግስቲ ኣዕኑድ ብግብሪ ክሰርሑ ስለ ዘይከኣል እዩ ወይ እውን ክሰርሑ ስለ ዘይተደልዩ እዩ እሞ እቲ ውድዓውን ጽሩይ ሓቅን ኩነት ህላወ ናይ ሃገርና እዚ ካብ ኮነ ደኣ ስለምንታይ ኣብዚ ክቡር መዓልቲ ብሃገር ደረጃ ዳንኬራን ሆይታን ኣድለየ እቲ መልሲ ፍሉጥ እዩ ገበቲ ስርዓታት ብባህሪኦም ልዕሊ ሕጊ ኮይንካ ምስራሕ እምበር ቅዋም ኣይደልዩን እዮም ገበቲ ስርዓታት ስማውያን ጸላእቲ ኣብ ምጭጫሕ እምበር ፈተውቲ ኣብ ምፍጣር ኣይሰርሑን እዮም ገበቲ ስርዓታት بحسود تلعتت بروباغندا أم زرق حنبر حزبي حد حدو كفاقرن كتأمامنن أي منينيو قبت سرعتها برد استعد كسراويت أم فرايمبر من سيات أم مهارن ممل مالن أي نطفنيو
قبت سرعتها أيكونن معلت ناصنت نتي سل ناصنت استخفل واغاون كبري أيهبون يوم أبز حلفه 34 عمتات حزب إرترا صلاتي كم زلو ومبر فتوتي خم زلو كم زنجر أيتقبرن كم أون أيتدلين عمت متى قبل عليو أنت ألالي زبال ناي حسوت دبنا أنك عريرو خرئي نزيلو صلائي ككلاخل كقصب نتوم أبوشت إرترا زلو صلاتي كرئي أي كألن كم أون أيتفقدل حجون كم تمالي اتي نلعل 25 عمتات عليتاوي تباهيلو زخصص زنبرت صلائي لومي درو محازا تغيرو حدشن كالئن زيلو صلائي كسراح تجمير له زبير ترا حجون كم تمالي داقم كي عشو صلاتو بنصر مفلات كدليو صلاتي اتسرعات بآلاف صلاة زبير تراغن حدو كايلبون كمتي هزباوي من قسقاسي أكل دقاقي مزبلخا صلاة زبير ترا أب إرترامبر أب قدام فتصم يلبون انتلون بقلصم هزب إرترامبر بتوم 34 عمتات بزي حقن حيلن زترفنا نايسب نقادو زمكت هيكونن 24 قنبوت زازاميت معالتي نايتين 3 عمتات زكايد نايو برتاو قلسيا بخبري كنذكران مسائي ولدتات نزل علم كخبر وان كأ حلافنت نايهلون مسائن ولدتاتيو يخون امبر معالتنا صنتنا هلو كنتاتنا نمقمقامن مسائنا نمعد ولان معالت ختكون امبر مسارحي بروباغندا ناي وحدات سبرا بحا خوينا ختقلقل كنفقد ايقبان سلازيغا من قسقاسي أكل كلغنا يأكل زبل دمصي زسمح معالتنا صنتنا بعمت مصاز سراح ناي محبرنا تاوان ጭርሖ ዘይኮነ በቲ አባይታን ንገብሮ ስራሕ ጥራያ ክትምዘን ትኽእል ከምቲ ናጽነት ኤርትራ ንምምጻእ በሓባር ሰሪሕና ልዑላዊት ሃገር ዝፈጠርና ሕጁን ሓቢርና ብምስራሕ ጥራይና ነባር ሰላምን ሕግን ሕጋውነትን ከነምጽእ ንኽእል እዚ ጉዳይ እዚ ጉዳይ ኤርትራን ህዝቢ ኤርትራን ክሳብ ዝኾነኻ ብዘይካ ህዝቢ ኤርትራ ካልእ ከምጽኦ ዝኽእል ውልቀ ሰብ ይኹን ጉጅለ ፍጽም የልቦን على ملخوي هزباو من قسقاسي أكل إرتراويان هزباونت صمدو حدث لأي 24 قنبوت 3 25 يأكل نبل كلنا نسلامنا يأكل نبل كلنا نحكي قوامنا